ሃገራዊ ሓልዮት ዝደረኾ ሕቶ ሰፋጥ መልሲ ይረክብ ኣብ ሳዋይ 29 ዙርያ ሃገራዊ ኣገልግሎት ኣብ ዝተመረቐሉ ፌስቲቫል መንእሰያት 2016 ኢሳያስ ንሰሚናር ኣብ ኣዳራሽ ተረኺቡ ከም ኣመሉ ባዶነቱ ኣመስኪሩ ንሕቶታት ሓንጎፋይ ባህሊ ክመስል ንሕቶታት ተዳለወ ንሎሚ ካብ ትሽዑኡ ዝቐርበሉ ሕቶታት ንሓንቲ ምስ ሸፈጡን ባዶነቱን ተነፅር መልሱ ነቕርበልኩም ሓታቲ ኣብዛ ሰዓት ኣብዛ ቦታ ኮይነ ንኽቡር ፕረዚደንት ንክሓቶ ዕድል ስለ ዝገጠመኒ ብጣዕሚ ይሕጐስ እንታይ እየ ክብል ዝደሊ ብዛዕባ ሚድያ ክዛረብ ደሊ ምክንያቱ ኣብ መንጎ ኣብ ደገ ዘለዉ ኤርትራውያንን ኣብ መንጎ ኣብ ውሽጢ ኤርትራ ዘለዉ መንስያትን ጋግ ወይ ፍልሊ ኣሎ እቲ ጋግ ወይ ፍልልይ እንታይ እዩ ንዓይ ከም ዝመስለኒ ናይ ሚድያ ኣብ መንጎ ናህናን ኣብ ደገ ዘሎን ርክብ ስለ ዘየለ ብዙሕ ኣፍልጦ የብሎምን ሓደ ሓደ እኩብ ዘይኮነ ዘረባታት ካብ ገለ ሰባትን ክትሰምዕ ባህርያዊ ኮይኑ ኣሎ ክቡር ፕረዚደንት እዚ ኣብ መንጎ ህዝብና ዘሎ ጋግ ወይ ፍልልይ ናይ ደገን ናይ ውሽጥን ብኸመይ ከነዋሃዶ ንኽእል ኣብዚስ እንታይ ዝተሓሰበ መደብ ኣሎ ውልቀ መላኺ ኢሳያስ ኣብዚ ዘሎ ናይ ኮሚኒኬሽን ስርዓት ናህና ኣዝዩ ትሑት እዩ ናይ ኢንተርነት ናይ ተፈላለየ መራኸቢ መሳለጢታት እቲ ቴክኖሎጂ ብምሉኡ ኣየተኣታትና እዮን ዓሚ ዝጀመርናዮ ኔጎሽሽን ኣሎ ኣብቲ ዝለዓለ ደረጃ ናይ ስርዓተ መራኸቢታት ወይ ስርዓተ ኮሚኒኬሽን ኣብ ምእታው ዳርጋ ፍርቂ መንገዲ ኸይድና ኣለና ክንበሃል ንኽእል መራኸቢ የለን እዚ መራኸቢ ብዙሃን ንዝፈልጦ ክጥቀመሉ ንዝደለየ ማልቲፕላየር እዩ መራብሒ እዩ ሓይሊ እዩ ኢኳላይዘር እዩ ብኡ መጠን እዘን ዓበይቲ ኮርፖሬሽናት ወኒነንኦ ዘለዋ ናይ ሚድያ መሳርሒታት ንተፈላለየ ፕሮፓጋንዳታት ዝተፈላለየ ናይ ሓበሬታ መዘርግሒ መሳርያታትን ኣብ ኢዶም ዘሎ ማዕሪኡ ከግብረና ይኽእል እዩ እዚ መሳርያ እንተ ደኣ ኣብ ኢድና እንተሒዝናዮ ስሉጥ ርክባት እንተ ደኣ ኣሎ ኮይኑ እዋናዊ ርክባት እንድሕር ኣሎ ኮይኑ እዚ ሕጂ ሶሻል ሚድያ የለን ከምኡ ዝበሃል ነገር የለን ንሕና ክንጥቀመሉ ምተኸኣለ ብዝያዳ ምክንያቱ ኢኳላይዘር እዩ ዕድል እንድሕር ኣሎና ከምቲ ንሳቶም ንዓበይቲ ናይ ሚድያ መሳራጨዊ ተቋፃፂሮም ሒዞሞ ዘለዉ ማዕሪኦም ከትክለና ይኽእል እዩ እንተ ደኣ ብግቡእ ተጠቒምናሉ ብግቡእ ክንጥቀመሉ ግን ጽቡቕ ትምህርቲ ጽቡቕ ፍልጠት ነቲ ቴክኖሎጂ እውን ከምቲ ዝድለ መራብሒ ክኾነና ምእንቲ እንታይ እንታይ ኢና ክንጥቀመሉ ዘለና ኣብዘ የድልየና እዋን እንታይ ነጥፋኣሉ ግዜናን ዓቕምናን ድብሃል ገምጋም ይግበረሉ እሱ ምናልባሽ ቀሰ ኢልካ ምስ ጐስጓሳት ምስ ትምህርታዊ መደባት ኣጠቓቕማ እውን ከመይ ጌርካ ትጥቀመሉ ዝብሃል ዝተሓሓዝ እዩ ቅድሚ ዝኣገረ ግን እቲ ቴክኖሎጂ ክንሕዞ ስለ ዘለና ኣብዚ ዘሎ ናይ መራኸቢ ቴክኖሎጂና ኣብቲ ዝተሓተ ደረጅኡ ስለ ዘሎ ናብቲ ዝለዓለ ደረጅኡ ቅድም ነብፃሓዮ ከመይ ጌርና ከም ንጥቀመሉ ንርኢ ክሳብ ሽዑ ግን ኣብ ደገ ዘሎ መራኸቢ ብዙሃን ድበለፀ ስለ ዝኾነ ኣብ ኤውሮጳ ኣብ ኣሜሪካ ኣብ ማእከላይ ምብራቕ ኣብ ኣፍሪቃ እውን ኣብ ገለገለ ቦታታት ዝሓሸ መራኸቢታት ስለ ዘሎ እዞም ኣብዚኣ ዝወዓሉ ኣብዚኣ ሽልማት ክወስዱ ድወዓሉ መንሰያት ነቲ ኣብኡ ተባሂሉ ዘሎ ዕድል ክጥቀምሉ ከኽእሉ ኣለዎም ኣብዚ ውሽጢ ደሎን ምናልባት ኣብ መንጎ ውሽጥን ኣብ ደገን ዘሎ ከመይ ገይሩ ነዚ መራኸቢ ክጥቀመሉ ይኽእል ሕጂ የለን ምስ ሃለወ ድሕሪኡ ተደራቢ ክኸውን ምእንቲ እቲ ኣብ ወፃእ ዘሎ ነቲ ኣብኡ ዘሎ ዕድል ይጠቐመሉ እዚ ኣብዚ ዘሎ እውን ብኡ መንገዲ ክጥቀመሉ ይኽእል ኣብዚ ዘሎ ምስ ሕፅረት ናይ ቴክኖሎጂ ንገዛእ ርእሱ ናይ ኣጠቓቕማ ፍልጠት እውን የለን ኣብ ነንበይኖም ኣጋጣሚታት ብናይ ቲቪኤር ብዝተፈላለየ ናይ መራኸቢ ብዙሃን ኣስተምህሮታት ይፍተን እዩ እቲ ኣስተምህሮታት ግን ኣይስወጥን ዘሎ ብፍላይ ኣብ መንስያት ነቲ ቴክኖሎጂ ብግቡእ ክጥቀምሉ ምእንቲ ከመይ ጌርካ ኢኻ ትጥቀመሉ ከመይ ጌርካ ኢኻ ንስኻ ንመጥቃዕትታት ፀረ መጥቃዕቲ ትወስደሉ ወይ ድማ ትከላኸለሉ ከይተበገሰ ከሎ መጥቃዕቲ እውን ከመይ ጌርካ ኣብ ቦትኡ ከሎ ከመይ ተምክኖ ቅድሚ ናብኡ ምብፃሕካ እውን ናትካ ናይ ገዛእ ርእስኻ መደብ ኣውፂኢካ ከመይ ጌርካ ትሰርሕ ድብሃል ኣነ ሕማማትአ ከም ሓደ ዓብዪ መደብ ወሲዱ እንተ ዝሰርሓሉ ሕማቕ ኣይኮነን ክሳብቲ ቴክኖሎጂ ዝመጽእ ጋዜጣ ሪም እዛ ካብ ድሙን ኣንጭዋን ዘርእስታ ግጥሚ ዶክተር ርእሶም ሃይለ ዝተወስደት ሓንቲ መስመር ንመላኺ ኢሳያስ ከም ሕቶ ነቕርበሉ
ስለምንታይ ኤርትራ ምስ ኢንተርኔት ዘይትዋሰብ?